ደቂ ሰባት ብሓንሳብ ብፍቕሪ ተጣሚሮም ክነብሩ ዝኽእሉ እኳ እንተኾኑ ንሰላሞምን ፍቕሮምን ዝዘርግን ብዙሕ ነገራት ምህላው ይዝረብ። ሰባት ብፍቕሪ ተጣሚሮም ምርኣይ ዘይብርሆምን ንጥቕምን ረብሓን ዘቐድሙ ሰባት ብዓብዪ ድማ ሓደ ወገን ካብቶም ተጻመድቲ ካልእ ሕቡእ ዕላማ ሒዙ ዝምድና ምስ ዝጅምር እቲ ርክብ መወዳእትኡ ብዘይፍረ ፋሕ ብትን ክብል ይዝረአ። ዝኾነ ፍቕራዊ ዕርክነት ክምስረትን ከሎ ዝሓልፎ መስራሓት ቀሊል ከም ዘይኮነ ኩሉ ሰብ ዝርድኦ ነገር እዩ። ንኽትሃንፆ ኣዋርሕ ወይ ዓመታት ዝወስደልካ ፍቕሪ ድማ ኣብ ውሽጢ ደቓይቕ ወይ መዓልታት ክፈርስ ዘፍቅድ ወላ ሓደ ሰብ ከምዘየለውን ብሩህ እዩ። ኮይኑ ግን ውሑዳት ዘይንሶም ዝመስሉን ካብቲ ፍቕሪ ብተወሳኺ ካልእ ረብሓ ክረኽቡ ብምባል ዝምድና ዝምስርቱ ምህላዎም ነቲ ጉዳይ ካልእ ኣንፈት ክሕዝ ከም ዝገብርዎ ይዝረብ እዩ። ካብዚ ብተወሳኺ እውን ውሑዳት ኣብ ልዕሊ መጻምድቶም ተገዳስነት ዘጥፉን ንነብሶም ካብ ስድራ ቤቶም ኣብሊፆም ዝርዩን ምኽንያት ፍትሕ ብዙሓት ሓዳራት ክኾኑ ይረኣዮም። ወላ እኳ ቅዱሳት መጻሕፍቲ ቃል ኪዳን ሓንሳብ ከም ዝኾነስ ዝጠቕሱ ተኾኑ ብዙሓት ሰባት ግን ነታ ዕድል ተጠቒሞም ተጨባጢ ዝኾነ ጥቕምታት ክረኽቡ ክጓየዩ ይረኣዮም። ኣብ ዓለም ዝበዝሐ ካብ ዘጋጥም ፍትሓት ብሰንኪ ገንዘብ ዝመጽእ ምኽንያታት ኮይኑ መጻምድቲ ክሳብ ዘይፋለጡ ዝኾኑ እቲ ደቂቕ ዝበሃል ንብረት እውን ከይተረፈ ክማቐሉ እዩ ዝገብር። ፍትሕ ኣብ ዝበዝሓ ሕብረተሰባት ዘይድገፍ ነገር እኳ እንተኾነ ሓደ ካብቶም መጻምድቲ ኣማሪሩ ሽግራቱ ምስ ዝገልጽ ወይ ፍቓድ ናይ ክልቲኦም ወገናት ምስ ዝኸውን ብመንጎኝነት ሽማግለታትን ቤት ፍርድን ናብ መዕለቢ ክበጽሕ ዝረአ። እዚ እቲ ኣብ ሳልሳይ ዓለም ወይ ኣብቲ ንሕና ሓበሻ ንነብረሉ ከባቢታት ዝረአ ስርዓት ዝሓለወ መስርሕ ኮይኑ ኣብ ሃገራት ቀዳማይ ዓለም ግን ካብ ኣገባብ ወፃኢ ካብ ገዛ ምስጓግ ኣብ ቤት ፍርዲ ምክሳስን ክሳብ ገንዘብ ብማዕረ ምምቓልን ከም ዝኸትል ይግለጽ። ብፍላይ ነቶም ብሃብቶም ኣዝዮም ፍሉጣት ደቂ ተባዕትዮ ዝምርዓዋ ደቂ ኣንስትዮ ወትሩ በዚ ጉዳይ ምስተሓመየን። ብውሑድ ድኣ ይኹን እምበር ደቂ ተባዕትዮ ናብ ሃብታማት ዝብልወን ደቂ ኣንስትዮ ብምእታው ገንዘባዊ ጥቕሚ ክረኽቡ ዝፍትኑ ከም ዘለው እውን ይንገር እዩ። ካብዚኦም ወፃኢ ብካልእ ምኽንያት ዝፋታሕ ሰብ ሓዳር ቁፅሩ ኣዝዩ ውሑድ እኳ እንተኾነ ኣሓሊፉ ግን ከም ዝረአ ይሕበር። ፍትሕ ብብዙሕ ወገኑ ዝድገፍ ኣማራፂ ብዘይምዃኑ ገለ መጻመድቲ ሰባት እንታይ ክብሉን እዮም ኢሎም ኣብ ቤቶም ተፀዋዊሮም ዝኸዱ ዕልቢ የብሎምን። እቶም ናብራ ዝዓርዓሮምን ዘይጠዓሞምን ካብ ሃብቲ ወፃኢ ናፅነቶም ዝደሊ መጻምድቲ ግን ምዞም ኣቐዲምና ዝጠቐስናዮም ዝስርዑ ይኮኑን። ንሎሚ ብዛዕባ ሰበይቱ ክፈትሕ ሓደጋ ዝወደቆ ሰብኣይ ዝድህስስ መደብ ሒዝና ቐሪብና ኣለና። ሰናይ ምክትታል። ብተወሳኺ ናይ ወትሩ መደባትና ኣብ ሰዓቱ ክበፅሐኩም ኣብዚ ቻነል ሳብስክራይብ ክትገብሩ ብክብሪ ንዕድመኩም። ቤላ ካብ ሃብታማት ስድራ ተወሊዳ ኣብ ፅቡቕን ክቡር ዝበሃል ቤት ትምህርታትን ዝዓበየት ቆልዓያ ነይራ። ቤላ ካብ ኣሕዋታ ዝሕል ዝበለት እኳ እንተነበረት ኣብ ትምህርቲ ግን ዝያዳ ካልኦት ፀብለል ባህሊት ንእትን ነበረት። ናይ ካልኣይ ደረጃ ትምህርታ ብዓወት ዛዚማ ናብ ኮሌጅ ኣብ ዝኣተወትሉ ግን ኣንፈት ዕላማኣ ክቕይር ዝኽእል ብዙሕ ኣቐዲማ ዘይትፈልጦ ነገራት ፀንሓ። ምስ መሓዙታ ኮይና ፈቐዶ ለይታዊ ትልሂት ካልእን ምኻድ ድሕሪ ምጅማራ ድማ ኣብ ዓይኒ ደቂ ተባዕትዮ ክትኣቱ ግድን ኮነ። ብዙሓት ኣብ ከባቢኣ ክዝምብዩን ሕግብግብ ክብልዋን እኳ እንተተዓዘበት ነፍሲ ሓሊፋ ካብ ምሃብ ግን ወትሩ ጥንቅቕቲ ነበረት። ኣብ ናይ ትምህርቲ ግዜኣ ሽጋራን መስተን ካልእ ሕማቕ ዝበሃል ወልፍታትን ብምልማዳ ኣካየቲ እቲ ቤት ትምህርቲ ከይተረፍዮም ክኸስዋ ጀሚሮም። ካብ ነፍሲ ሓሊፋ ንብዙሓት ትልክም ብምንባራ ድማ ወትሩ ኣደዳ ምስጓግን መቕፃዕትን ክትከውን ትግደድ ነበረት። ሂወታ ብከምዚ ምስ ቀፀለ ግን ሓደ ጆን ዝተባሃለ ወዲ ተባዕታይ ተላለየት። ጆን እውን ንባዕሉ ተምሃራይ ናይቲ ኮሌጅ ብምንባሩ ብዙሕ ነገራት ክሕግዛን ከም ዓብ ሓዋ ኣለይ መለይ ክብላን ጀመረ። ቤላ ንጆን ካብ ትረክብ ንድሓር ብመጠኑ ለውጢ ከተምፅእ ብምጅመራ ኩሉ ፈላጢኣን ስድራ ቤታን ሩፍ ክብል ከኣለ። ንሳውነተ ኣብ ኮሌጅ ድሕሪ ምእታዋ ዝተበላሸወት ነፍሳ ኣብ መስትያት እንዳተዓዘበት እንታይ ኮን ክትረክቢ ኺ እዚ ኩሉ ፀደፍደፍ መሪፅክዮ ክትብል ነቲ ወልፍታት ደዊንዎ ዝነበረ መልክዓ እንዳጠመተት ብሕተዋ ጠረታ። ባዕላ ሓታቲት ባዕላ መላሲት ስለ ዝነበረት ግን ብዙሕ ትርጉም ክህብ ኣይከኣለን። ምስ ነብሳ ከትዕልል ከም ዘለዋ ብምርዳእ ድማ ብቐጥታ ናብ ሓደ ፅምው ዝበለ ቦታ ብምኻድ በቲ ሓደ ሂወታ ክትቀይር ምስ ነብሳ ቃል ኣተወት። በቲ ካልእ ድማ ጆን ዝገበረላ ነገራት ብምዝካርን ብምስልሳልን ውዕለቱ ክትመልስ ክትጀምር ከም ዘለዋ ተረደት። ቤላ ምስ ጆን ካብ ትምህርቲ ወፃኢ ነዊሕ ናይ ምሕዝነት ግዜ ድሕሪ ምሕላፍ ናፍቆት ክስምዓን ወትሩ ህላውኡ ክትደልን ጀመረት። ብደቂ ኣንስትዮ ፍትው ብምንባሩ ድማ ግዜ ከይበልዐት ናታ ክትገብሮ ብሃገት። ሓሳባታ ኣወራሪዳ ድማ ኣብ ውሳነ በፅሐት። ኣብ ውሽጢ ውሕዳት መዓልታት ድማ ንፍቕሪ ሓተተቶ። ኩሉ ነገራት ሃንደበት ዝኾኖ ጆን ወላ እኳ በቲ ኣቐዲሙ ዝፈልጦ ባህርያታ ፈሪዱ ክነፅጋ ዝኽእል ተነበረ፣ ድሒሩ ብገዛእ ፃዕሩ ዝመፀ ለውጢ ስለ ዝሕገሶ ግን ሕራይ ክብላ ፈቐደ። ብድሕርዚ ካብ ኮሌጅ ወፂኦም ናብ ስራሕ ዓለም ምስ ተቐልቀሉ ብዙሓት ደቂ ተባዕትዮ ንቤላ ሃብታን መልክዓን ሪኦም ካሃድንዋ እኳ ተፈተኑ፣ ምስ ጆን ሰሪታቶ ዝፀንሕ ፅኑዕ ፍቕሪ ግን ናብ ካልኦት ክትጥምታ ይኽኣላን። ፍቑራት ኮይኖም ንክልተ ዓመት ዝኸደ ምቁር ግዜያት ድሕሪ ምሕላፎም ድማ ብኣፍልጦ ወለዶም ክምርዓው ወሰኖ።
መዓልቲ መርዓ ቆሪፆም ኣብ ኮሌጅ ዝፈልጥዎም ሰብን ቤተሰቦምን ኣኻኺቦም ድማ ሰብ ዘዛርብ ናይ ቃል ኪዳን ስነ ስርዓት ፈፂሞም ተመርዓዉ። ጆንን ቤላን ካብቲ ኣቐዲሞም ዝፋቐርዎ ዝነበሩ ንላዕሊ ንሓድሕዶም እንዳተንከባኸቡ ሂወቶም ጀመሮ። ጆን ብስራሕ ዝወፀሉ ኣብ ግንባሩ ከይሰ ዓመት ዘይትፋነዎ ቤላ ኣብ ገዛ በይናዊዒላ መግቡ ሰራርሓ ብናፍቆት እያ ትፅበዮ። ኣማሲኦም ድማ ብሓንሳብ ፊልም ንኽርዩ ላፕቶፕ ኣዳልያ ተሓቋቂፎም ከም ዘምስያ ትገብር። ብከምዚ ዓመታት ምስ ሓለፈ ግን ከም ዝኾነ መፃምቲ ምግርጫውን ዘይምርዳእን ክበዝሕ ጀመረ። እቲ ናይ ቀደም ዝነበረ ፍቕሮም ድማ ካብ መዓልቲ ናብ መዓልቲ እንዳጠፍአን እንዳሃሰሰን ክመፅእ ተረየ። ቤላ ንበዓል ቤታ ክትሕግዝ ኢላ ብስራሕ ንደገ ክትወፅእ ካብቲ ጅምር ንድሓርዩ እቲ ቤት ፍቕሪ ካድሞት ጀመረ። ሓዳሮም ካልእ ሰብ ዘቐንእ ዝነበረ ድማ ክፈራርስ ቁሩብ ክሳብ ዝተርፎ ብትንትን ክብል ጀመረ። ዋላ እውን ኣብ መንጎም ሓደ ቆልዓ ወሊዶም ተነበሩ ቤቶም ግን ሰላም ከመፅእ ኣብ ዘይክእል ደረጃ በፅሐ። ሓደ መዓልቲ ጆን ስራሕ ኣምስዩ ናብ ቤቱ ኣብ ዝኣተወሉ ድማ ንቤላ ቅርብ ኢሉ ክንፋትሕ ደልየ ኣለኹ በላ፣ ንዝኾነ መፃምተይ ወይ ኣካለይ ትብሎ ሰብ ከምዚ ዓይነት ዘረባ ዘሕርቆን ዘቐጥዖ እንኳ ተኾነ ቤላ ግን ህድ ኢለያ ነቲ ጉዳይ ክትሕዞ መሪፃ። ክንፋታሕ ሕራይ እንታይ እቲ ምክንያት ብምባል መሊሳ ብሕቶዋ ጠረቶ። ጆን ግን ኣብ ልቡ ይኹን ኣብ ኣእምርኡ ዝኾነ ዝሓዞ ናይ ሰበይቱ ሕማቕ ብዘይምንባሩ እዚ ኢሉ ክምልሰላ ተፀገመ። ተግባራቱ መሊሱ ከቆጣዓ ዝጀመረ ቤላ ንስኻ ሰብኣያ ኮንካን ብምባል እቲ መግቢ ኣብ ገፁ ደርብያትሎ ናብ መደቀሲ ኸደት። ጆን ሰበይቱ ሙሉእ ለይቲ ክትበኪ ክሰምዓ እኳ ተሓደረ፣ ከቕርበላ ዝኽእል ምኽንያት ብዘይምንባሩ ግን ስቕ ክብል መረፀ። ኣብ ልዕሊ ሰበይቱ ዝነበሮ ፍቕርን ተገዳስነትን ኣጥፊኡ ከም ዝነበረ ፈሊጡ ዝነበረ ጆን ናይ ፍትሕ ወረቐት ብምምፃእ ከፈርማ ድልው ኮነ። ኣብቲ ፅሒፍዎ ዝመፀ ናይ ፍትሕ ወረቐት ድማ እቲ ገዛ መኪናን ናይቲ ንሱ ዝውንኖ ትካል 300ታዊት ብርክን ንዓኣ ከም ዝብፅሓ ገበሮ። ነቲ ወረቓቕቲ ድሕሪ ምርኣይ ኣምሪራ ዝበኸየት ቤላ ነቲ ፅሑፍ ብምቕዳድ ሓንቲ ቓል እውን ከይውፀት ናብ ቤት ፅሕፈታ ኸደት። ድሕሪ ክልተ መዓልቲ ጆን ኣብ ጣውላ ኮይና ዝኾነ ነገር ክትፀሓሕፍ እኳ ተረኣያ ከምዛ ዘይምልከቶ ዝኾነ ሕቶን ዘረባን ከይገበረ ናብ ዓራቱ ምርሐ። ንፅባሒቱ ካብ ድቃሱ ምስተስአ ድማ ኣብ ጣውላ ኮፍ ኢላ ክትዛረቦ ድልውት ኮይና ፀንሐት። ምስኣ ኣብ ጣውላ ምስተቐመጠ ድማ ቤላ ካብኡ ዋላ ሓደ ንብረት ይኹን ገንዘብ ከም ዘይትደሊ ሓበረቶ። እቲ ፍትሕ ክውን ክኸውን እንተኮይኑ ግን ሓደ ከማልኦ ዘለዎ ነገር ከም ዘሎ ነገረቶ። እንታይ ምዃኑ ብሃንቀውታ ዝፅበ ዝነበረ ጆን ንኽፋትሑ ዘድልያ ነገር ከማልኣላ ምዃኑ ቃል ኣተወላ። ንሳ ድማ ወድና ኣብ ዝቕፅል ወርሒ ናይ ትምህርቲ መርመራ ስለ ዘለዎ ንዕኡ ክንብል ንሓደ ወርሒ ከም ቀደምና ክንፀኒሕ ይበለቶ፣ ብተወሳኺ ክንምርዖ ከለና ናብታ እንዳ ቬሎ ሓዚልካ ወሲድካኒኻ፣ ሕጂ ድማ ንፋታሕ ስለ ዘለና ክሳብ እዛ ሓንቲ ወርሒ ትውዳእ መዓልታዊ ካብ መደቀሲየይ ሓዚልካ ናብ ሳሎን፣ ካብ ሳሎን ድማ ናብ ኣፍ ደገ ክተውፃኒኻ በለቶ። በቲ ዝጠለቦ ነገር ክትሓርቕ ተፀቢዋ እኳ እንተነበረ ቤላ ግን ብሕጉስ መንፈስ ንሳተን ጥራሕ ካብኡ ከም ትደልየን ሓበረቶ። ውሽጡ ከይፈተዎ ድማ ነቲ ዝበለቶ ከተግብር ተሰማምዐ። ኣብተን መጀመርታ መዓልታት ሓዚሉ ከውፃእ ዝተዓዘበ ወዶም በእዳዊ እንዳጣቐዐ ሓጎሱ ክገልፅ ጀመረ። ባባ ንማማ ሓዚልዋ ዝብላ ቃላት ምስ ኣውፀአ ድማ ጆን ዝኾነ ናይ በደል ስምዒት ተሰምዖ። ብከምዚ መዓልታት ምስ ቀፀሉ ድማ ኣብ እዝኑ ቅርብ ኢላ ብዛዕባ ፍትሕና ንወድና ይትንገሮ ክትብል ተማሕፀነቶ። በቲ ዝተባሃሎ ብምስምማዕ ዝተዋህቦ ዕማም ሙሉእ ንክገብር ክፅዕር ጀመረ። እቲ ቀዲሙ ይጎድላ እዩ ዝብሎ ዝነበረ ነገራት ድማ ኣብተን መዓልታት ጌጋ ርዲኢት ሒዙ ከም ዘሎ ክበርሃሉ ጀመረ። ፀጉራ ክዳኸምን ኣብ ገፃ ፈፀጋታት ክበዝሓ ድማ ክዕዘብ ጀመረ። መዓልታት ናብ ሰሙናት ናይ ምሕዛል ዕዮ ገዝኡ እንዳሰላሰለ ምስ ከደ ግን ክብደታ ካብ ንቡር ንታሕቲ ክጎድል ተረዶ። ካብ ሂወታ 10 ዓመታት ዝወፈየትሉ ተፍቅሮ በዓልቲ ቤቱ ምዃና ድማ ክስወጦ ጀመረ። ኣብተን ዝቐፀላ መዓልታት ፍቕሮምን ዝነበሮም ምትእሳርን ዳግማ ይምለስ ከም ዘሎ ድማ ኣስተብሃለ። ክብደት ሰውነታ ይቕንስ ከም ዘሎ እኳ ክርዳእ ተኸኣለ። መግብያ ዘይትበልዕ ዘላ ኢሉ ይሓስብ ስለ ዝነበረ ምሕማማ ክስወጦ ኣይከኣለን። ጆን እቲ ዝተባህለ ወርሒ ድሕሪ ምሕላፉ ግን ንሰበይቱ ምሕዛል ከቋርፆ ይፈተወን። ወዶም እውን ንጎህንጎ ተንስኡ ኣቡ ንኣዲኡ ክሓዝላ ምርኣይ ባህ ይብሎ ስለ ዝነበረ ደው ከብሎ ይደለየን። ንማማ ትሓዘሉ ሰዓት ኣኺሉ ትብል ዘረባ ናይ ወዱ እናሻዕ እንዳተመላለሰት ክትርብሾ ጀመረት። ኣብ መዓልቲ ቃል ኪዳኑ ዝኣተወ ቃል ብምዝካር ድማ ንውሽጡ ክምርምር ተገደደ። መወዳእትኡ ድማ ንቤላ ከም ዘፍቅራ ኣፀቢቑ ተረዶ። ማዕርኽ እንደይ ጉጉይ መገዲ መሪፁ ከም ዝነበረ እንዳጠዓሶ ድማ ክኽሕሳ ክብገስ ከም ዘለዎ ምስ ነብሱ ቃል ኣተወ። ናብ ዕምባባታት ዝሽየጠሉ ድኳናት ብምኻድ ድማ ክሳብ ብሂወት ዘለና ክሓዝለኪ ቃሊኣቱ ዝብል ፅሑፍ ዘለዎ ዕምባባ ሒዙ ናብ ገዝኡ ገስገሰ። ብፍሱህ መንፈስ ገዛ ምስ በፅሐ ግን በዓልቲ ቤቱ ቤላ ኣብ ድቃስን ከላ ብሞት ካብዚ ዓለም ተፈልያ ፀንሓቶ። ንሱ በቲ ዘጋጠሞ ዋላ እኳ ዝሰንበደ ይኹን ምክንያት ሞታ ክፈልጥ መርመራ ምስ ገበረላ ግን መንሽሮ ምዃኑ ክፈልጥ ከኣለ። ሕማቕ ተግባራት ብምግባሩን ቅኑዕ ዘይምሕሳቡን ድማ ሰበይቱ ክኸስር ከም ዝገበሮ ዓብ ትምህርቲ ተማሃረ። ቤላ ሕማማ
من شرام مخان كفلت أنت نبرت كسر ناي مود أتا جزيا نود أن حدران كتبل مسوات من دخفلت كاب زعلم بموت تفلت زخبركم تقتتل تيزارا فلتت نلام حزني أزغربنا مدب زينيرو زغربنا يوم مدب عجبكم تزناجعكم تماهركم كتكون تصفن دقبرنا زعبا مدباتنا زلكم رئيتو يخن نقفيتا صحفلنا تزغط المدباتنا بساعة خبز حكم سبسكرايب مقبار أي ترسو عنبل سلام انتعنا نخلنا